ዝተፈላለያ ሰውራዊ ቃልሲ ዘካይዳ ሃገራትን ውድባትን ናብቲ ናይ መወዳእታ ሸቶአን ዝበጽሓሉ ሓደን እሙንን መደበር ወኒነን ዓወተን ከም ዘረጋገጻ ታሪኽ ይነግር። እቲ ሰረት ዓወትን ማእከል ወፍርን ዝኸውን ሰፈር ወትሩ ብሓበን ይጥቀስን ከም ኣርማ ዓወት ይግለጽን። እቲ መደበር ከም ሕምብርቲ ቃልሲ መንቀሊ ናብቲ ናይ መወዳእታ ምዕራፍ ጉዕዞ ወሳንን ኣገዳስን ተራ ይህልዎ። ዓወት ወይ ስዕረት ኣብኡ ስለ ዝረጋገጽ። ጽኑዕን ሓያልን ወታደራዊ ማእከላይ ቦታ ብኹሉ መስፈርታት ተመዚኑ እዩ ዝሕረ። ንምጥቃዕን ንምክልኻልን ከም ዓቢ ዕማም ሒዙ በበይኑ ዓይነታት ስልትታትን ስትራተጂታትን ኣብ ምትግባር ወገን ካብ ጸላኢ ሚዛን ብዘውስድ ሓይሊ ይምረጽ። እቲ መደበር ንምህላውን ዘይምህላውን ናይ ሞትን ሕየትን ግጥም እዩ ዝካየደሉ። በዚ ድማ ከም ማእከላይ ሰፈር ኣብ ምሕራዩ ሓያል ጥንቃቐ ይሓትት። ደጀን ማለትሲ ከምቲ ኩልና ንፈልጦ ውሑስ መዕቆቢ እዩ። ደጀን መሪሕነት ናይ ሓደ ውድብ ሰይፍሊ ብዘይ ዝኾነ ይኹን ስግኣት ተቐሚጡ ዘመሓድረሉ ካልእ ሎጂስቲካዊ ዝኾነ መዳያት ነቲ ውድብ ትዕቅበሉን ተንቀሳቕሰሉን ተበግሰሉን እዩ። ንኣብነት በብደረጅኡ ህዝባዊ ሓይልታት ካብ ሱዳን መጺኡ ኣብ ግልዕ ክኣቱ ከሎ፣ እቲ ደጀን ብክፍልታት ደረጃ ዘይኮንካ ትገልጾ፣ ንርእሱ እቲ ዘይጠቅም ውሑድ ሓይሊ ናይ ህዝባዊ ሓይልታት ከም ደጀን ኣብ መዕቆቢ ቦታ ናይ ግልዕ ነይሩ። ደጀን ናይ ህዝባዊ ሓይልታት ነይሩ ክንብሎ ንኽእል ኢና። ካብኡ ንጥግሕ ወሪዱ ብቢሉ ቀይሕ መሬት፣ ኣብ ቀይሕ መሬት ግዜ ስለ ዝወሰደ ኣብ ቀይሕ መሬት፣ ንመጀመርያ ዝረኣያ እቲ ደጀን ኣብቲ በዓል ግልዕ ንብሎ ዘለና ኢንቪዚብል እዩ። ትሪኦ ነገር ክፍልታት፣ ትሪኦ ትካላት ተብሎ ኣይነበረን። ግን ብኻልእ መልክዕ እሰርሕ ነይሩ እዩ። ንኣብነት ኣብ ግልዕ፣ ክብለካ ከለኹ ሲ በዓል መጋርባ እዚ ብፈልሒት መጺኻ ናብ ግልዕ ትኣትወሉ ዜና ዝነበረቶ፣ ድምፂ ሓፋሽ መጀመርያ ዝነበረቶ ኢልና ዳሕራይ ዝነበረቶ ኢልና ንዛረበሉ ዘለና ንኣሽቱ ክፍልታት ናይ ዜና ዝመስል፣ ንኣሽቱ ክፍልታት ናይ ስንቂ ዝመስል፣ ንኣሽቱ ዝረአ ደቀቕቲ ነገራት ኣሎ። ከም ደጀን ኢልና ንዑ ንዛረበሉ ኢና። ምኽንያቱ ሙሉእ ህዝባዊ ሓይልታት እዩ ደጀን ኢልና ንረአ ኣብ ግልዕ። ካብ ጥግሕ ናብ ገረግር ኣስመራ ምስ መጸ ግዜ ወሲዱ 73 ዳርጋ ክፈራረቕን ኣብቲ መወዳእታ ደረጅኡን ገለ ክበጻጻሕ ጀሚሩ። ኣብ ገረግር ኣስመራ ኣብ በዓል ኮማሞ ዝበሃል እግሪ ደብረ እመን ናይ ዜና ክፍልታት ክፍሊ ክረአ ጀሚሩ። ብስተንሲል ጌርካ ናይ ምብዛሕ ንህዝቢ ኤርትራ ኣብ ሱዳን ዘሎ ድዩ፣ ኣብ ውሽጢ ኤርትራ ዘሎ ድዩ፣ ገለ ድዩ ዘሎ ድዩ፣ ዝተፈላለየ ፓምፍሌታት ናይ ምዝርጋሕን ሓበሬታ ናይ ህዝባዊ ግንባር ንምሃብን ካልእ መልእኽታትን ካልእ መጽሔታትን ንምድላው ዜና ንኣብነት ብኣግኡ ሽዑ ጀሚሩ። ቁጠባ ስንቂ ሓደ ፍሉይ ቦታ ኣብኡ ተገይሩ። ስንቂ ብኡ መጽእ፣ ሳእኒ ካብኡ ዕደል፣ ክዳን እውን ካብኡ መጽእ። ዝኾነ እቲ ሎጂስቲካዊ ቀረብ ዝበሃል ሕጂ ኣብ ገረግር ኣስመራ ስለ ዝመጻና ጎልጎል ጎልጎል ካብ ሱዳን መንገዲ ስለ ዝተኸፍተሉ ኣብዚ ንኣሽቱ ክፍልታት ክጅምራ እምዳድ ከቢድ ብረት ብመጠኑ ሞርታራት ንመጀመርያ ግዜ ህዝባዊ ሓይልታት ትፍትነሉ ነበረት በዓል ተመስገን በርሀ ዋላ በዓል ኢሳያስ ዝትኩስሉ ነበሩ። ብቆልዑትና ዝከረኒ ኣብቲ 73 ናይ ከቢድ ብረት ንኣሽቱ ጮራታት ትርኢ ክፍልታት ብመጠኑ ሽዑ ክጅምር ክኢሉ ማለት እዩ። ስለዚ ደጀን ብመሰረቱ ብትርጉም ናይ ደጀን እንድሕር መጺኻ ብዘይ ደጀን ዝኾነ ምንቅስቓስ የለን። ከምዚ ንተመን ሕቑ ተሃሪምካዮ ዘይንቀሳቐስ ሕቑኻ ተጎዚዝካ ማለት እዩ። ደጀን ማለት እኳ ኩሉ ዘድልየካ ነገር ካብ ድሕሪት ንቕድሚት መጺኡ ክቕልበካ ከሎ ማለት እኮ እዩ። እ? ነዳዲኻ ብኡ መጺኡ ማካይንካ ክንቀሳቐሰልካ ስለ ዝኽእል እንድሕር ደጀን ዘየልዩ ነዳዲ የለን፣ ምንቅስቓስ የለን። ናበይ ገጽካ ከተጥቅዕ? ኣግማል ጽዒነን መጽየን ከም ማኪና ከገልግላኻ ዘይክእላ እንድሕር ኮይነን፣ ካብ ደጀን ናብቲ ሰራዊት ከመላልሳ ዘይክእላ እንተኾይነን፣ ጠያይት፣ ክዳውንቲ፣ ኣፋውስ፣ ኩሉ ነቲ ኲናት ዘድሊ ነገር ብድሕሪት መጺኡ ነቲ ቅድሚት ዘሎ ኣሃዱታት ከርክቦ ዘይክእል፣ ክስዕበሉ ዘይክእል እንተኾይኑ፣ ከመይ ገይሩ ክንቀሳቐስ እሞ? ናይ ምንቅስቓስ ባህሪ የለን። ደጀን ማለት ልቢ እዩ። እቲ መጓዓዝያ ምሽ መትኒ ደም ኢና ንብሎ። እታ ልቢ ደም ትጭንጉዕ፣ ደም ትስዕብ፣ ደም ትጭንጉዕ፣ ስንቅኻን ጥይትካን ከምዚ ገይሩ እንዳጨንጉዐ ነቲ ደለኻዮ ናይ ኲናት ዕላማን ምንቅስቓስካን ዝኣሊ ደጀን እዩ። ደጀን ድልዱልን ምዕቡልን ደጀን ተዘየልዩ እሞ ሰውራን ምንቅስቓስን የለን። ደጀን ማለት እኮ መሪሕነት ማለት እዩ። ስለዚ ኣገዳስነት ደጀን ኣቕሊልካ ዝግለጽ ኣይኮነን። ብዘይ ደጀን ምንቅስቓስ ክህሉ ኢልካ ምሕሳብ እሞ ተኣሽሙ እዩ። ምኽንያቱ እቲ ሓንጎል ንርእሱ ኣብቲ ደጀን እዩ ዘሎ። ንሱ እዩ ነቲ ኩሉ መሓውር ናይቲ ውድብ ዘንቀሳቕስ። እቲ ንሰውራ ኤርትራ መሪሑ ዓወት ቃልሲ ህዝቢ ኤርትራ ዘረጋገጸ መሪሕ ውድብ ህዝባዊ ግንባር እውን ናብቲ ናይ መጨረሽታ ምዕራፍ ዓወት ሓርነት ንኽበጽሕ እሙን ማእከላይ ቦታ እዩ መሪጹ። ንሳሕል። ሳሕል እንታይ እየ ክብላ ዝኽእል መስለካ? ቅድሚ ሳሕል ምምጸአይ ኣነ ተመሃራይ ከለኹ ብኸመይ ክነብር እየ? እንታይ ዓይነት ትምህርቲ እየ ክወስድ? ከመይ ኢለ መነባብሮይ ክኣሊ እየ? ካልእ ዓለም እየ ይሓስብ ነይረ። ወይ ከዓ ካልእ መነባብሮ ስድራ ቤትካ ክተመሓይሽ፣ ዝመችእ ካልእ ናብራ ክመጸካ፣ ብጻዕርኻ ክትነብር፣ ብትምህርትኻ ክትቅጽል ገለ እዩ ነይሩ እቲ ዓለም። ኣብ ውሽጢ ስድራ ቤትና፣ ምስ ህዝብና፣ ምስ ስድራና ተሓቋቒፍና ክንነብረሉ ዘይንኽእል ናይ ጸላእ ኩነታት ስለ ዝተፈጥረ፣ ምቕታልን ምሕራድን ግፍዕን ስለ ዝበዝሐ፣ ብጾትና ኣሕዋትና ከኣ እጋደሉ ኣለዉ ኣብ በረኻ ምስ ተባህለ፣ እቲ ቁቁሩብ ኣብዚ ንሰምዖ ነበርና፣ በቶም ልኡኻት ናይ ህዝባዊ ግንባር ዝንገረና ነበረ። ሳሕል ከም ደጀን፣ ደጀን ኢልና ከም ቃል እኳ ንፈልጦ እንተዘይነበርና፣ ህዝባዊ ሓይልታት ዝበሃል ሓደ ሓያል ፍጽም ክትገልጾ ዘይትኽእል በቲ ናይ ሽዑ ኣረኣእያና፣ ገለ ከም ሱፐር ኔቸር ዓይነት፣ ገለ ዓይነት ቆራጽነት ዘለዎም፣ ገለ ዓይነት ፍሉያት ሰባት፣ ንኢሳያስ እንዳጠቐስካ ማለት እዩ። ኣዝዩ ፍሉይ ዝኾነ ውዳበን ህላወን ዘለዎ ኣካል፣ ገለ ዓይነት ምንቅስቓስ፣ ናይ መንእሰያት ምንቅስቓስ ከም ዘለዎ ኣብዚ ኩለና ንፈልጥ ስለ ዝነበርና፣ ክንሕወስ ከም ዘለና ካብዚ ናይ ሞት ክሊ ወጺና ምስ ብጾትና ክንጽንበር ኣለና ዝብል ህንጡይነት እዩ ነይሩና። ብርግጽ ኣብኡ ምስ በጻሕና፣ እቲ ናይቲ ምድረ በዳ ኩነታት፣ ዝኸድካ ከይድካ፣ ዝቆረጽካ ቆሪጽካ ዘይውዳእ ምድረ በዳ፣ ሃሩር፣ ዘይንፈልጦ ሃሩር፣ ናይ ማይ ጽምኢ ዘይንፈልጦ፣ ካልእ ዝተፈላለየ ከምኡ ዓይነት ዝኣመሰሉ ፈተነታት ከጓንፉና ከለዉ፣ ከቢድ ፈተነ ምስቲ ንእስነትና፣ ምስቲ ኣተሓሳስባና እኳ እንተነበሩ፣ ግን ናይ መወዳእታ ዕድልና ኣብ ሳሕል ምንባርን ምማትን፣ ናጽነት ከተምጽእ ክትስዋእ ከም ዘለካ ኦሮማይ ሓንጎል ክስታይ ሪሞልድ ኮይኑ ተቐይሩ እዩ ኣተሓሳስብኡ። እቲ ሓንጎል ንዘለኣለም ወይ ሞት ወይ ህየት፣ ኣብኡ ክንመውት ኢና ወይ ናጽነት ከነምጽእ ኢና፣ ነቶም ኣብኡ ዘለዉ ጀጋኑ ክንመስል ኢና ዝብል ኣተሓሳስባ ስለ ዝነበረ፣ ሳሕል መዕቆቢ ናይ ጀጋኑ ታሪኻዊ ቦታ፣ ኣብኡ ምንባርካ ዘሐብን፣ ተጋዳላይ ኮይንካ መወዳድርቲ ዘይብልካ ሰብ ኮይንካ ክሳድካ ነፊሕካ ትነብረሉ ዓይነት መሬትን ክልን ጌርካ ኢኻ ትርድኦ። ስለዚ ሓበን ይስምዓካ። ምናልባሽ ምስ ባህሪ ኣብኡ ዘጋጥሙ ዝነበሩ ጸገማት ኣነ እቱ ምስ በልኩ ብግልዕ እዚ ዓሶ ሓሚመ። ዓሶ እንታይ እዩ ይፈልጦን እየ ኣነ ወዲ ስመራ እየ። ሓሚመ ሕማቕ ስምዓኒ፣ እቲ ናይ ዓሶ ምልክታት ገለመለ ኣዝዩ እንታይ ዓይነት እዩ ደኣ ክመውት ድየ ዋላ እንታይ ኢኻ ትብል ይነግሩኻ፣ ግን ልሙድ ምዃኑ እንዳፈለጥካያ ተፈቲንካ ምስ ሰገርካያ ዓሶ ኖርማል ምዃኑ ትፈልጥ። ስለዚ ሓደ ስጉምቲ ንቕድሚት ብሕማም ተፈቲንና፣ ብድኻም ከኣ ተፈቲንና ጸኒሕና፣ ብጥሜት እውን ከምኡ በብመድረኹ ሰጊርካ ሰጊርካ እውን ባዕሉ ዝመጽእ ናይ ጥሜት ኩነታት ኣሎ። ጽንክር ዝበለ ዝተፈላለየ ብዝተፈላለየ መንገዲ ክትገልጾ እትኽእል ጽንክር ዝበለ ኩነታት ሰጊርካ ኢኻ ተኣሽሙ ትገብር። ስለዚ እዚ ናይ ሳሕል ዝተፈላለየ ፈተነታት እዚ ከም ኣካል ናይ ህይወትካን ትነብረሉን ትቕበሎን ናይ ግድን ከኣ ክትሰግሮ ዘለካ ጌርካ ስለ ትወስዶ፣ ሳሕል ናይ ፈተነ፣ ናይ ጅግና ትኾነሉ፣ ንብዙሓት ጸገማት ትሰግረሉ ዓይነት ጀጋኑ ዘለዎ፣ ምስኦም ተጸጊዕካ ትኾርዓሉ ዓይነት ጌርካ ኢኻ ትወስዶ። ሳሕል ፍሉይ ታሪኻዊ ቦታ ምዃኑስ ብድፉኑስ ኣብ ሓንጎል የእቲኻዮ ኣለኻ ማለት እዩ። ሳሕል፣ ኤርትራ ከም ሃገር ህልውናኣ ዘረጋገጸን ንተቓለስታ ድማ ማእከል ሰፈር ቃልሲ ኮይኑ ሓርነት ዘጨበጠ ከባቢ እዩ። ሳሕል ከም ሓድሽ ተዓለምናሉ፣ መበገሲ ተመክሮታት ናይ ውግእ ዝወሰድናሉ እዩ። ድሓር ከዓ እቲ ዝኸበደ ውግእ ምስ ስርዓት ደርግ ናይ ምክልኻል፣ ናይ መጥቃዕቲ፣ ጸረ መጥቃዕቲ፣ ብዙሕ ዝተማሃርናሉ ቦታ እዩ። ሳሕል ሕጂ፣ ኣብዚ እዋን እዚ ኮንካ ክትሪኦ ከለኻ፣ መበገሲ ናይዚ ኩሉ ናይ ናጽነትን ካልእ መጺኡ ዘሎ ምዕባሌታትን፣ ሳሕል እዩ። በቲልካ በቲልካስ ኩሉ ካብ ሳሕል እዩ ዝብገስ ነይሩ። ኣነ፣ ህዝባዊ ግንባር መወዳድርቲ ዘይብሉ ውድብ እዩ። ብኹሉ መዳይ ፈቲኻ ጸሊእካ። ኣብ ካልእ ኣጋጣሚ ገሊጸዮ ነይረ፣ ህዝባዊ ሓይልታት ምጽእ ኢልካ ኣብ ኖርማል ዝሑል ምቹእ ባይታ ዝሑል ማይ እንዳሰተኻ ንህዝባዊ ግንባር ክትነቕፎ ኣይትኽእልን ኢኻ። ህዝባዊ ግንባር ኣብ ጽንኩር ዝኾነ ፍጡር ዘይነብረሉ ባይታ ተቓሊሱ ህላወኡ ዘረጋገጸ፣ ህዝባዊ ግንባር ዝኾነ ፍጡር፣ ዝኾነ ወዲ ሰብ ክገብሮ ዘይክእል ኣመራርሓን ብቕዓትን ዘርኣየ፣ ህዝባዊ ግንባር ነቲ ናይ ሰብ ባህሪ እውን ሓሊፍዎ እዩ ክትብሎ ትኽእል ውድብ እዩ። ወዲ ኣዳም ክጽመሞ ዘይክእል ደብዳብ፣ ወዲ ኣዳም ክጽመሞ፣ ክጻወሮ ዘይክእል ውዲታት ናይቶም ዓበይትን ሓያላትን መንግስታት፣ ኣዝዮም ረቀቕቲ፣ ክትርድኦም እውን ዘይትኽእል። ኣነ ብደረጃይ ሽዑ ክሪኦ ከለኹ ህዝባዊ ግንባር ከምዚ ገይሩ፣ ኣብ ናይ ቱኒዝ ኣኼባታት ከምዚ ገይሩ፣ ከምዚ ክስታይ ገይሩ፣ ምስ ኣሜሪካ ከምዚ ገይሩ ዶ፣ ምስ ናይ ገለ ዶ፣ ምስ ናይ ገለ ክበሃል ከሎ፣ ኣብቲ እዋን እቲ እንታይ ዓይነት እዩ ነይሩ ክርድኣኒ ኣይክእልን። ምኽንያቱ ንህዝባዊ ግንባር ጸሊኦዮ ኢልካ ድርዕ ድርዕ ኣይተብሎን ኢኻ። በየን ከተርክበሉ፣ በየን ከተርክበሉ። ህዝባዊ ግንባር ኣነ ዋላ እንተገለጽኩ ህዝባዊ ግንባር ኢለ ተገለጽኩስ ክገልጾ ኣይክእልን እየ። ክንገልጾ ኣይንኽእል ኢና። ምኽንያቱ ህዝባዊ ግንባር መወዳድርቲ ዘይብሉ ምሩጽ በሊሕ ውድብ፣ ብዘይ ኣበር ዝኸይድ ውድብ፣ ህይወቱ ከፊሉ ዝነብር ውድብ እዩ ኢለ ክዛረብ ከለኹ፣ ኣነ ባየስድ ኮይነ እየ። ንዘይኮነ ውድብ ኣይኮንኩን ክገልጾ ዝፍትን ዘለኹ። ህዝባዊ ግንባር ፍተውዎ ጽልኣዮ፣ በቲ ገምጥሎ፣ በቲ ገምጥሎ መወዳድርቲ ዘይብሉ ውድብ እዩ። ድሓር እዚ እኮ ታሪኽ፣ ታሪኽ ህዝቢ እኮ እዩ። ናይ ህዝባዊ ግንባር ታሪኽ እኮ ናይ ታሪኽ ህዝቢ ኤርትራ እዩ። ክንሕበነሉ፣ ክንኮርዓሉ፣ ክንመሃሮ፣ ኣብ ደምና ክነእትዎ ዘለና ታሪኽ እኮ እዩ። ምኽንያቱ ኩለን ሃገራት ከምዚ ዓይነት ዕድል የብለንን። ከምዚ ዓይነት መስገደላት ሓሊፈን ዘረጋገጾ መንግስቲ ስለ ዘይብለን፣ ህዝባዊ ግንባር ፍጽም ንኽንገልጾስ ነዊሕ ግዜ ከድልየና እዩ። ኣነ ብዓቕመይ እየ ዝገልጽ ዘለኹ፣ ዓቕሚ ዘለዎም ክገልጽዎ ይኽእሉ ይኾኑ። ህዝባዊ ግንባር ግን ኣቕልል ቢልካ ሸፈፍ ኢልካ ትሓልፎ ውድብ ኣይኮነን። ደሓር ንህዝባዊ ግንባር ብዝኾነ ይኹን መንገዲ ክትጽይቖ፣ ታሪኹ ክትጽይቕ ምፍታን ብታሪኽ ህዝቢ ምጽዋት ጥራይ እዩ። እዚ ናይ ህዝቢ ኤርትራ ታሪኽ። ሳላ ህዝባዊ ግንባር እኮ እዩ ህዝቢ ኤርትራ ኣብ ዓለም ክቡር፣ ኣብ ሙሉእ ኣፍሪቃ፣ ኣብ ዝተፈላለየ ሃገራት። ህዝባዊ ግንባር ዝኾነ ወዲ ኣዳም ክገብሮ ዘይክእል ስራሕ ሰሪሑ እዩ ናጽነት ኣምጺኡ። ክትደግሞ እንተደለኻ እውን ኣይከኣልን እዩ። ክንዕወት ገለ ከም ምዃንና እቲ ዘሎ ናጽነት ክርኢ ዝብል እምነት ገለ ኣይነበረንን። ግን እዚ ተጋዳላይ ዘሎ ገለሲ እንዳሰሰነ ገለ ከይዱ ህይወቱ ገለ ኣሕሊፉ ክቕጽል ገለ ከም ዝኽእል፣ ዓወት ክረክብ ገለ ከም ዝኽእልሲ ካብ መጀመርታ እምነት ነይርኒ። ሳሕል ብጂኦ ወታደራዊ ኣጠማምታ ብዙሕ ብልጫታት ዘለዎ ከባቢ እዩ። ገዛእቲ ቦታታት ክኾኑ ዝኽእሉ ዓበይቲ፣ ዝተኣሳሰሩን ዝተሓናገሩን ሰንሰለታውያን ኣኽራናትን እምባታትን ይውንን። ክብትኦም ልዕሊ 1750 ሜትሮ ልዕሊ ጽፍሒ ባሕሪ ይበጽሕ። እቶም ሰማይ ጠቀስ እምባታት ብቕድሚኦም ሰጣሕ ጎላጉል እዮም ዘማዕድዉ። ካብ ዝባን ንታሕቲ ደኒኖም ርሑቕን ሰፊሕን ቦታታት ክቆጻጸሩ ይኽእሉ። በበይኑ ዓይነት ቅርጺ መሬት ከም ስብርባር፣ ስንጭሮታት፣ ጎቦን ጓል ጎቦን፣ ከርከስን መጻብብን ጎልጎልን ነቲ ሰፈር ከም ወተሃደራዊ ቦታ ዝያዳ መልክዕ ይህብዎ። ሳሕል ብዙሕ መዳውብቲ ዘለዎን ርሕቀቱ እውን ከም ብልጫታት ዝጥመት ከባቢ እዩ። ምስ ዓንሰባ፣ ባርካ፣ ሰምሃር፣ ቀይሕ ባሕርን ሱዳንን ዶባዊ ምትእስሳር ምህላዉ እውን ናይ ገዛእ ርእሱ ብልጫ ከወንኖ ክኢሉ እዩ። ነቲ ካብ ዝተፈላለየ ማእከል ዝብገስ ዓቕሚ፣ ካብ ማእከል ኢትዮጵያ ዝእዘዝ ሰራዊት ኮነ ካብ ኣስመራ ዝወፍር ሓይሊ፣ ሓቀኛ ዓቕሙን ጉልበቱን ብዝሑን ዓይነቱን ከሎ ጌና ኣብ ምምዛን ዕዙዝ ግደ ክጻወት ይኽእል። ብዘይካ ምክልኻል፣ ኣብ ምጥቃዕ እውን በበይኑ ዓይነት ስልትታት ኣብ ምጥቃምን ዝለዓለ ኢድ ሒዝካ ኣብ ምግስጋስን ዝህልዎ ተራ ኣዝዩ ዓቢ ይኸውን። እዚ ብልጫታት እዚ ኣብ ርእሲ እቲ ሃብታም ወተሃደራዊ ባህሊ ዝውንን ሰራዊት ሓርነትን ሓያል መሪሕነትን ሳሕል ከም መደበር ዝነበሮ ግደ ንምግማቱ ዘጸግም ኣይከውንን። ህዝባዊ ግንባር ምስ ብዙሓት ጸላእትን ተጻባእትን እዩ ኣብ ሳሕል ገጢሙ። ቀዳማይን ዝዓበየ መግዛእታዊ ሓይሊ መንግስቲ ኢትዮጵያ እዩ። ሓደ ካብቲ ስትራቴጂ ናይ ህዝባዊ ግንባርሲ ሰብን መሬትን በብቁሩብ ሓራ ምውፃእ እዩ። ሕጂ ሰብን መሬትን በብቁሩብ ሓራ ምውፃእ ማለት ከዓ ናይ ቀረብ መስመር ውሕስነቱ ምርግጋፅ ማለት እዩ። ናይ ቀረብ መስመር ውሕስነት ከዓ ብዘይ ደጀን ክውን ክኸውን ኣይክእልን እዩ። ስለዚ እንተ ደኣ ደጀን መስሪትካ ናይ ቀረብ መስመራት ናይ ስንቂ በሎ፣ ናይ ጥይት በሎ፣ ናይ ካልእ በሎ ከተረጋግፅ ኮንካ በየን ይኹን ዝበሃል ሕቶ ከዓ ክለዓል ናይ ግድን እዩ። ሕጂ ደጀን ክትብል ከለኻ እውን ናይ ቀረብ መስመር ምውሓስ ጥራሕ እውን ኣይኮነን። እንተ ደኣ ናይ ብሓቂ ሓርነታዊ ቃልሲ ከተካይድ ኮንካሲ ኣብ ውሽጢ እቲ መስርሕ ናይ ሓርነታዊ ቃልሲ ምዝንባል ናይ ህዝቢ ኣሎ፣ ውጉኣት ኣለዉኻ፣ ሓደስቲ ክትከትብ ኢኻ፣ ክትዕልም ኢኻ። ንኩሎም እዚኣቶም ሕጂ ደጀን ኣድልዮም ማለት እዩ። ሕጂ ከምዚ ዝኣመሰለ ንዝተዛናበለ ህዝቢ ውሑስ ዝኸውን ደጀን፣ ንውጉኣትካ ውሑስ ዝኸውን ደጀን፣ ንዕጥቅን ስንቅን ውሑስ ዝኸውን ደጀን ምምራፅ ሓደ መሰረታዊ ሕቶ እዩ ማለት እዩ። ብስትራተጂ ደረጃ ክትሪኦ ከለኻ ሲ ባርካ ኣብ ትሕቲ ሙሉእ ቁፅፅር ናይ ተጋድሎ ሓርነት ኤርትራ ስለ ዝነበረ ደጀን ናይ ህዝባዊ ሓይልታት ክኸውን ኣይክእልን እዩ። ዳንካልያ ዓሰብ ብድሕሪኻ ገዲፍካ፣ ባፅዕ በዚ ገዲፍካ፣ ጎቦታት ናይ ሶይራን ዓዲ ቀይሕን ብላዕሊ ፀላእ ዘለዎ ገዲፍካ፣ ብባሕሪ ሓይሊ ባሕሪ ናይ ኢትዮጵያ ገዲፍካ ዳንካልያ ደጀን ክትገብሮ ኣይትኽእልን ኢኻ። ምስ ናይ ኩሉ ተፃብኦታቱ ሰምሃር ተመሳሳሊ ደጀን ክኸውን ኣይክእልን እዩ። ምክንያቱ ባፅዕ ኣሎ፣ ግንዳዕ ኣሎ፣ ባሕሪ ኣሎ ድሕሪኻ። ከበሳ ከበሳ እያ። ዓንሰባ ደጀን ክትገብሮ ኣይትኽእልን ኢኻ። ስለዚ ዜርካ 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 እቲ ኣማራፂ ዘይብሉ ደጀን ናትካ መዕኾኺኻ፣ መጠወሪኻ፣ መዕቆቢኻ፣ መበገስን ኩሉ ነገር ዋላ እውን ናይ ሱዳን ናይ ድሕሪኻ ናፃ መስመር ሳሕል ጥራሕ እያ ተመራፂት። ሳሕል ምስ ኣቀማምጣ ናቱ ስትራቴጂ ቦታታት ምስ ሰውራ ዝኸይድ ሓደ፣ ካልእ ምስ ሱዳን ዝዳወብ ከም ዝኾነ ክልተ፣ ሳልሳይ ናይ ገማግም ባሕሪ፣ ሰፊሕ ገማግም ባሕሪ ዘለዎ ምስ ናይ ደገ ናይ ዕጥቂ ድዩ፣ ናይ ስንቂ ድዩ፣ ናይ ዝተወግኡ ናይ ምብጻሕ ድዩ፣ መድሃኒት ድዩ፣ ካልእ ድዩ፣ እዚ ባዕሉ ዝዓበየ ስትራቴጂ ስለ ዝነበረ ሳሕል ከም ደጀን ክኸውን ከም ምዃኑ ከም መደብ ስለ ዝነበረ ኩሉ እቲ ናይ ህዝባዊ ሓይልታት ዝበሃል ንሳሕል ገጹ ከም ዘብል ኣብ ሳሕል ተኣኻኺቦም መወዳእታ እቲ ሓላፊ ናይ ውግእ ሕድሕድ ካብ 72 ክሳብ 74 ኣብኡ ኣካይድዎ ማለት እዩ። ምህናጽ ዘመናዊ ሰራዊት ኢትዮጵያ ርእሱ ዝኸኣለ ታሪኻዊ ኣመዓባብላ ኣለዎ። ደርጎኛ ሰራዊት ነዊሕ ዓመታት ኣብ ትሕቲ መሳፍንቲ ተዓስኪሩ ከም ዝነበረ ይፍለጥ። እቲ መደበኛ ወታደራዊ ህይወት ዝነበሮ ሰራዊት ግን ብሃፀይ ምኒልክ ተበጊሱ ምስ ንጉስ ሃይለ ስላሴ ተኣሳሲሩ እዩ ዝግለጽ። ብጽልዋ ካልኣይ ኲናት ዓለም ምዕባዩ ይእመን። ንጉስ ሃይለ ስላሴ ናይ ኢትዮጵያ ዘመናዊ ሰራዊት ንምህናጽን ዓብላልነት ኣብዚ ዞባ ንምርግጋጽን ሓያል ጻዕሪ ከካይድ ምፍታኑ ኣይከሓድን። ኢትዮጵያ ሓንቲ ካብተን ኣብ ኣፍሪቃ ኣቐዲመን ዘመናዊ ሰራዊት ክትውንን ምእንቲ ብናይ ደገ ደገፍ ከቕውም ዝተበገሰ መራሒ እዩ። በብግዚኡ ድማ ናይ ዝተፈላለያ ሃገራት ኤውሮጳን ኣሜሪካን ወታደራውያን መኮንናት ናብ ኢትዮጵያ ብምምጻእ ወታደራዊ ስልጠናታት ክህቡ ተራእዮም። ቤልጅም ሓንቲ ካብተን ቀዳሞት ወታደራዊ ቤት ትምህርቲ ኣብ ኢትዮጵያ ምስ ተኸፍተ ንኢትዮጵያውያን መንእሰያት ወታደራዊ ታዕሊም ዝሃበት ሃገር እያ። ጽልዋ ቀዳሞት ዝተምሃሩ ወታደራት ኣብ ሰልፍን ናይ ክብሪ ዘብዐኛን ንምዃን ነቲ ሃገር ዘተስፉ ምልክት ብምሃቡ ንምዕባዩ ጻዕርታት ክካየድ ደሪኹ። ካልኣይ ኲናት ዓለም ተዛዚሙ ዝሑል ኲናት ኣብ ዝጀመረሉ ኣብ በበይኑ ከባቢታት ኢትዮጵያ ወታደራዊ ኣብያተ ትምህርቲ ክኽፈት እዩ ተራእዩ። ሆለታ ገነት ዝተባህለ ወታደራዊ ቤት ትምህርቲ ሓደ ካብ ቀዳሞትን ብውሑድ ዓቕምን ንኡስ ሞያዊ ፍልጠትን ተበጊሱ እናዓበየ ሓያለ ሕጹያት መኮንናት ከመርቕ ክኢሉ እዩ። ኣብቲ ቤት ትምህርቲ ወይ ወታደራዊ መደበር ታዕሊም ዝተፈላለዩ ላዕለዎት መኮንናት ዝርከብዎም እንግሊዛውያን፣ ኣሜሪካውያን፣ እስራኤላውያን ዝተሳተፍዎን ዝቕልስዎን ስልጠናታት ተዋሂቡ። ነቲ በብግዚኡ ዝውህለል ዝነበረ ሞያዊ ዓቕሚ ናብ ዘመናዊ ሰራዊት ንምስግጋር ሓያል ጻዕሪ ተኻይዱ። ሃገረ ሽወደን እውን 5,000 ዝበጽሑ ናይ ክብሪ ዘብዐኛ ሰራዊት ኢትዮጵያ ዓሊማ ናብ ስራሕ ዘወፈረትን ንገለ ካብኦም እውን ንዝለዓለ ስልጠና ናብ ሃገራ ዝወሰደት ሃገር እያ። ህዝባዊ ሓይልታት ንዝኾነ ኣጀንዳ ናይ ካልእ ሃገርን ህዝብን ኣየገልግልን እዩ። እዚ እቲ ናይ መወዳእታ ንኽፍለ፣ ካብ ጀብሃ ንኽፍለ ዘገደዶ መትከል እዩ። ከመይ እንተልካኒ፣ ዋላ ከም ኣብነት ግደፎ እንዶ ናይ ጎረባብትና ኣስማተን ከይጠቐስና ኩለን ሃገራት እንተ ደኣ ክሕግዝኻ ኮይነን ናተን እስላማዊ ሕማም ካልእ ከፋፋሊ ሕማማተን ከእትዋ ንረብሐአን ኣገልጋሊ ኮይንካ ክትሰርሕ፣ ከዳሚ ኮይንካ ንክትሰርሕ፣ ረብሓታተን ንኸተስፍሓለን፣ ንኸስፍሓ ከም መሳርሒ ክጥቀማልካ ዝህብኦ ሓገዝ ተዘይኮይኑ፣ ብቕንዕና ህዝቢ ኤርትራ ኣብ ናጽነት በጺሑ ነብሱ ዝኸኣለ ሓያል ህላወ ዘለዎ መንግስቲ ንኽተክል ኢሉ ዝመጽእ ሓገዝ ኣይነበረን። ናይ ገለ ውሱናት ሃገራት ገዲፍካ ኩሉ መምስ ኣጀንድኡ ዝተኣሳሰረ እዩ። ነቲ ኣጀንድኡ ክትግብር ኢሉ እዩ ዝመጽእ። ምስ ተጋድሎ ሓርነት ናይ በዓል ዒራቕ ዝነበረ ናይ በዓስ ኩኑ ምስ በዓስ ዝመጽእ ካልእ ክስታይ ይኹን። ዓረብ ኩኑ፣ ዓረባውነት ካልእ ዓቢ ርእስቲ እዩ። ምስ መበቆልን ታሪኽን ባክግራውንድ ናይ ህዝቢ ኤርትራ ዓረብ ኮይንካ ምንባር ድዩ ዘውጽእ? ወይ ካልእ ዓሌት ኮይንካ ዲኻ ምንባር? ኣዝዩ ከቢድ ጥንቃቐ ዘድልዮ ጉዳያት እዩ። ነዞም ከምዚኦም ከበድቲ ጉዳያት ተጠንቂቑ ሃንድል ስለ ዝገበሮም ከኣ እዩ ህዝባዊ ሓይልታት ኣብ ዓወት በጺሑ። ናይቲ ዝተዋግኦ ኣይኮነን። እቲ ኲናት ከም ናይቲ ፖለቲካ መገልገሊ መሳርሒ ልክዕ ምስቲ ፖለቲካ ተጣሚሩ ክኸይድ ይኽእል እዩ። ቅድሚ ኩናት ግን ብቑዕ ፖለቲካዊ መሪሕነት ተዘይብልካ፣ ንህዝቢ ዘይጎድእ፣ ንህዝቢ ዘርብሕ ፖለቲካ፣ ንጎረባብቲ ዘርብሕ፣ ንጎረባብቲ ዘይጎድእ ፖለቲካ፣ ንናይ ዘለኣለም ውሕስነት ዘለዎ ፖለቲካ ኣየናይ እዩ ክፈልጥ ዝኽእል መሪሕነት እንተዘይህልወና፣ ኣብ ሓሸውየን ኣብ ምብትታንን ምሃለና። እቲ መሰረታዊ ነገር ደኣ ፖለቲካዊ ባህርያትን ኣጠማምታን ናይ ህዝባዊ ሓይልታት እኮ እዩ። ንሕና ንዝኾነ ትኹን ሃገር ዓረብ ንኸነገልግል ኢልና ወፊርና ኣይንፈልጥ ኢና። ህዝባዊ ሓይልታት ከዓ ንሱ እዩ ሓይሉ። እቲ ዝምሃረና፣ ጸጋዕተኛ ዘይምዃን፣ ነብስኻ ምኽኣል እውን ኣብ ኩናት ነብስና ንኽእል፣ ኣብ ፖለቲካ ክንምሃር፣ ትምህርቲ ኣካዳሚ ከነሐይል፣ ነብስና ክንክእል፣ ስራሕ ምስ ሓደ ከይተጸጋዕካ ዝያዳ ባዕልኻ ክትሰርሕ፣ ኣብ ኩናት ነብስኻ ክትክእል፣ ነብሰ ምኽኣል እዚ ሰልፍ ሪላያንስ ዝበሃል ናይ ህዝባዊ ግንባር ሓደ መንገብገብ እዩ። ኣብ ኩሉ እዩ ዝሰርሕ፣ መንፈርፈር እዩ። ብዘይ ብኡ ኣይትንቀሳቐስን ኢኻ። ብኩሉ ነብስኻ ክትክእል ኣለካ። ወዲ ቀሺ፣ ድሕር ገለ ሓንቲ ጽብቕቲ ነገር ዝገበርካያ ኣሊኻ ኮንካ፣ ኣነ ክኽእል ኣለኒ፣ ቅዱስ ውድድር ኣለዎ። እዚ ኣነ ነብሰይ ይኽእል እየ፣ ንየማነ ጸጋመይ ክፋእ ኣይሓስብን እየ፣ ክሕግዞም እኽእል፣ ካብኦም እውን ዝረኽቦ ሓገዝ ክቕበል እኽእል፣ ንጎረባብተይ ክጻባእ ዘይምኽኣል፣ ንመሰለይን ህላወይን ዝጻባእ ግን ህይወተይ ክኸፍል ምዃነይሲ ውዱእ ነገር ተሰሪሑ ኣሎ ማለት እዩ። ስለዚ ህዝባዊ ሓይልታት ከም ቀንዲ መትከል ናይ ብዙሓት ጸላእቲ ምጥራይ መንገዲ ዝኾነ፣ እዚ ዓለም ቁኑዓት ስለ ዘይፈቱ፣ ነብስኻ ክኢልካ ህዝብኻ ከተመሓድር፣ መሰል ህዝብኻ፣ ናብራ ህዝብኻ ከተመሓይሽ፣ ነብሱ ክኢሉ ደልዲሉ ንዘለኣለም ንኽነብር ንእትገብሮ ባይታ ክጻብኡ እዮም ጸላእቲ በዚሖምና። ስለምንታይ ዝበልናኩም ዘይትሰምዑና? ነቲ ኣጀንዳኦም ከተግብሩ ክብሉ። ህዝባዊ ሓይልታት ወይ ህዝባዊ ግንባር ከዓ ምሕረት የብሉን፣ እንዳተራጸመ ይኸይዱ። ንኣብነት ብቐሊል ኣብነት ዘይንሪኦ ሰበ፣ ሰበ ብሰውራ ኤርትራ ኣገዳሲ ተራ ዝነበሮ ሰብ እዩ። ነቲ ቃልሲ ንኽቕጽል፣ ነቲ ቃልሲ ንኽሕይል ብዙሕ ስራሕ ዝሰርሖ ነገራት ማእለያ ዘይብሉ ነይሩ እዩ። ካብ ጀብሃ ተፈልዩ እውን ናብ ህዝባዊ ሓይልታት ክሳብ ውሱን እዋን መጺኡ እዩ። ኣብ 76 ግን እዚ ክትገብሩ ኣለኩም፣ እዚ ክትገብሩ ዘይብልኩምን ዝበሃል ፕሪኮንዲሽን እንዳቕረበ፣ ነቲ ኣብ ሜዳ ዘሎ ቃልሲ ናይ ህዝቢ ኣብ ደገ ኮይኑ ክእዝዞን ባዕሉ መኣዝን ከትሕዞን ስለ ዝፈተነ፣ ኖ፣ ከምኡ ዝበሃል የለን። ናይ ህዝብና ኣገባብን ኣካይዳን እዚ እዩ፣ ናይ ሰውራና ብኸምዚ እዩ ዝኸይድ ተባሂሉ ብዝመጸ ረጽሚ እዩ ካባና ገዲፉና ክኸይድ ዝኽእልን ከም ሳዕቤን እውን ንግዚኡ ገለገለ ሽግራት ዝፈጠረ ማለት እዩ። ሕጂ ኣብ ህዝባዊ ሓይልታት ተረዳዲእካ መሰልካ እንዳተሓለወ ጽኑዕ መትከላዊ ዝምድናታት ምስ ውድባት፣ ምስ ሃገራት፣ ምስ ህዝብታት ክግበር ይከኣል እዩ። ሓደ ህዝቢ ወይ ሓደ ሃገር ንሰውራ ኤርትራ ዓሚጹ ወይ ንህዝባዊ ግንባር ዓሚጹ ናቱ ግዙእ ንኽገብሮ ግን ብመሰረቱ እቲ ዝኸበደ ሕማም ወይ ብህዝባዊ ግንባር ዘለዎ ተጻብኦ ንሱ እዩ። ሕማቕ ነገር እዩ ማለት እዩ። ቅቡል ኣይኮነን። ንጉስ ሃይለ ስላሴ ኣብ ወታደራዊ ቤት ትምህርቲ ሁለታ ገነት ኣይተሓጽረን። ኣብ ነፍሲ ወከፍ ክፍለ ሃገር መደበራት ታዕሊም ክምስርት ዓበይቲ መደባት ሓንጺጹ። ነቲ ስልጠና ደረጅኡ ንምሕላውን ንምዕባይን እውን ገዚፍ ባጀት ክስልዓሉን ናይ ዝማዕበላ ሃገራት መኮንናት ምዕራባውያን ከሳትፍ መሪጹ እዩ። ብቁጽሪ ዓበይቲ መደበኛ ታዕሊም ናይ ሕጹያትን መኮንናትን ማእከል ስልጠና ክምስረት ግዜ ኣይወሰደን። ካብ ዝተፈላለየ ኮሌጃት ዩኒቨርሲቲ ናብ ወታደራዊ ኣካዳሚ ከም ዝኣትዉ ተሰሪሕሉ። ወታደራዊ ኣካዳሚ ሃረር ሓደ ካብቲ ዓቢ ወፍሪ ዝተኻየደሉ እዩ። እዚ ኮሌጅ እዚ ብህንዳውያን መኮንናት ዝምራሕ ዝነበረ መደበር ታዕሊም እዩ። ንጉስ ሃይለ ስላሴ ብዘይካ ናይ ኣጋር ሰራዊት፣ ናይ ኣየርን ባሕርን ዓለምቲ እውን ብሸወዳናውያንን ኣሜሪካውያንን ኣብ ደብረ ዘይት ክህብ ጀሚሩ። F-5 ዝዓይነተን ነፈርቲ ኲናት ኣብ መወዳእታ ናይ 1950ታት ክዓጥቁ ተራእዮም። ብዘይካዚ ብደረጃ ጀነራል ዝሰርሑ ኢትዮጵያውያን መኮንናት እውን ኣፍርዮም እዮም። ኣብ ግብሪ ክትሪኦ ከለኻ ምስቲ ምዱብ ሰራዊት ዩኒፎርም ዘለዎ እኹል ናይ ታዕሊም ግዜ ዝቐሰመ ከመይ ገይሩ እዩ ምስዚ ዝገጥም ሰራዊት ህዝባዊ ሓይልታት ወይ ህዝባዊ ግንባር ክትብል ከለኻ እንታይ ብልጫ ሓደ ድልየት እዩ። ካልኣይ ነገር ሃገራውነት እዩ። ሃገራውነት ስለ ዘሎ ዝኾነ መፂኡ ኣብ ቅድመኻ ጠጠው ክብል ኣይክእልን እዩ። እቲ ብድልየቱ ንኽዋጋእ ዝተዓለመ ሰራዊት ኣይኮነን። ማዕርግ ወሲዱ ማዕርግ ክቕፅል ደሞዝ ክወስድ እንተዘይኮይኑ ኣብቲ ኩናት ክትሪኦ ከለኻ ካብ መጀመርያ ኣነ ዝተሰለፍኩሉ ክሳብ መወዳእታ ሰራዊት ጸላኢ ክመዝኖ ከለኹ ካብዚ ጠባይ እዚ ኣይከይድን እዩ። ሰራዊት እቲ ሓደ ድሌት ኣለን ኣብ ዘይሃገሩ ዝዋጋእ ዘሎ እዩ። ምናልባት ላዕለዎት ሓለፍቱ ግድድዎ ኾኑ እቲ ዕላማታቱ ብኦም ጥራይ ዘኸይድ እምበሪ ሰራዊት መግዛእቲ እዩ። ኣብዚ እቲ ንስኻ ንሃገር ናጣ ሓራ ክተውፅእ ኢኻ ትቃለስ ዘላ። እሱ ክመውት ኣይደልን እዩ። እሱ ጽቡቕ ክነብር፣ ማዕርግ በብእዋኑ ከምፅእ እንተዘይኮይኑ እታ ፍልሊ እዚኣ እያ ሕጂ። እምበር ኣብ ታዕሊም ልክዕ ከምኡ ኣብ ማዓስከራት ኣብ ካሊእ ቦታታት ሰልጢኑ ሰራዊት ሰውራ ኣይኮነን ዝገጥሞ። እታ ሃገራውነት እያ። እታ ቀንዲ ዕላማ ወይ ሕላገት ናይቲ ሰራዊት እዚኣ እያ። በዚኣ ኢኻ ትገጥሞ ንጸላኢ፣ በዚኣ ኢኻ ቀጻሊ ኢኻ ትዕወት። ካልኣይ ነገር እቲ በረኻታት ንዓኻ ምቹእ እዩ። ኣብ ኩሉ ኩነታት ትፈልጦ ኢኻ፣ ቅርፂ መሬት ትፈልጥ፣ ባህሪ ክላይሜት ትፈልጥ፣ ህዝቢ ትፈልጥ፣ ኩሉ ትፈልጦ ኢኻ። ንዑ ግን ሓድሽ እዩ፣ ትፈልጦ ነገር የብሉን። ናይ ላዕለዎት ትእዛዝ መፂእዎ ጥራይ እዩ ዝንቀሳቐስ። ንስኻ ግን ብድልየትካ ኢኻ ትንቀሳቐስ፣ ኣብ ገዛእ መሬትካ ብድልየትካ ኢኻ ትገላበጥ። እዚኣ እያ እታ ፍልሊ። ኣነ ንኣብነት ሲ ሓንቲ ሰሙን ኣይተዓለምኩን፣ ሓንቲ ሰሙን ኣይተዓለምኩን። መፅአ ኣብተን ሓይልታት ኣትየ ኣብቲ ጉዕዞ ናይ ውግእ እየ ተማሂረ። ጋማ እንደበለኒ ሰብ ኣይነበረን። እቶም መራሕቲ መሳርዕ፣ መራሕቲ ጋንታ ዝነበሩ ሽዑ፣ ብረት ምፍታሕ ምህሩኻ፣ የማን ጸጋም ከመይ ጌርካ ክትንቀሳቐስ ዘለካ፣ እንታይ ክትገብር ኣለካ፣ ሽዑ ሓፈሻዊ መረዳእታ እዮም ዝህቡኻ። ሕጂ መብዛሕትኡ እቲ ሰብ ከዓ ከምኡ እዩ። እቲ ታዕሊም ረኺበ ድብል፣ ኣብ ታዕሊም ከይዱ ዝተዓለመ፣ እታ ዝነውሐት ወርሒ ምናልባት እንተጸኒሑ እዩ። እምበር ኣብ ክልተ ቅነ እዩ ዝውዳእ ነይሩ እቲ ታዕሊም። ሕጂ ብቁፅርን ብሞያ ውትህድርናን ክንዲ ጸላእትና ኣይኮናን። ብቁፅርን ብሞያ ውትህድርናን ክንዲ ጸላእትና ኣይኮናን። ግን ነፍሲ ወከፍ ተጋዳላይ ቅድም ብተወፋይነት ሙሉእ እዩ። ሽዑ ኣብ ውሽጢ እቲ ኩናት ኩሉ እቲ ክኾኖ ዝግብኦ፣ ክገብሮ ዝግብኦ ነገር እናተማህረ እዩ ዝኸይድ። ሕጂ ምስ ከምዚ ዓይነት ኩነታት እቲ ቁፅርን እቲ ሞያዊ ብቕዓትን ኣብ ቅድሚ ሰራዊት ናይ ህዝባዊ ሓይልታት ደው ድብል ኣይኮነን። ምኽንያቱ ሞራል የብሉን፣ መንፈስ የብሉን። ንሕና ግን ብሞራልን ብመንፈስ ዝተማላእና ኢና። ኣብ ነፍሲ ወከፍ ንገብሮ ምንቅስቃስ ከዓ እታ ኣብ ኩናት ተጋጥመና ጸገም ነንሕድና እንዳተመሃሃርና፣ ነንሕድና እንዳተሓጋገዝና ኢና ንኸይድ። ሽዑ እኮ ዓቢ ናይ ወተሃደራዊ ፍልስፍናታት ትምህርቲ እውን ኣይንመሃር ኢና ነርና። ዳሕራይ ማዕቢሉ፣ ህዝባዊ ሓይልታት ናብ ህዝባዊ ግንባር ተቐይሩ፣ እቲ ቅዲ ኩናት እናዓበየን እናማዕበለን ምስ ከደ፣ ሽዑ ኢና እቲ ወተሃደራዊ ሳይንስ እናተማሃርና ብኡ ክንምራሕ ክኢልና ማለት እዩ። ኣብቲ መጀመርያ ግን ተወፋይነት ኣለካ። እተን ኣብ ኩናት ዘጋጥማኻ ነገራት ከዓ ከመይ ጌርካ ኢኻ እናተዓጸፍካ፣ ንጸላኢኻ ክትስዕር ትሕልንን ትሓስብን ኢኻ ትሕልን ማለት እዩ። ስለዚ ክልቲኡ ኣይራኸብን። ሞራልን መንፈስን ኢና ተመሊእና ንሕና። ንኣሽቱ ኢና ብዕድመ፣ ከም ድላይና ግን ተዓጺፍና ክንከይድ ንሕልን ኢና። ጸላኢና ግን ሞራልን መንፈስን የብሎም። ምክንያቱ ኩሉ ሻዕ ወራሪ ወራሪ እዩ። እቲ ቁፅርን እቲ ሞያዊ ምቕዓትን ቁም ነገር ኣይነበሮን። ኣብ ዝኾነ ሰዓት ኢና ንስዕሮ ነርና ማለት እዩ። ናይ ንጉስ ሃይለ ስላሴ ሰራዊት ድሕሪ እቲ ምፍራስ ፌደሬሽንን ጎበጣ ኤርትራን ነቲ ሓይሊ ፖሊስ ዝውስኽ ካብ ማእከል ኢትዮጵያ ናብ ኤርትራ ከስፍር ከሎ ደረጅኡ ደሓን ዝኾነ ስልጠናታትን ትምህርትን ዝወሰዱ መኮንናት ኢትዮጵያን ምስ ወተሃደራውያን ምሁራት ናይ ዝተፈላለያ ሃገራትን ነበረ። ሰውራ ኤርትራ ብኣዝዩ ውሑድ ቁፅርን ትሑት ወተሃደራዊ ንዋት ክጅምር ከሎ ሰራዊት ኢትዮጵያ ኣርባዕተ ኣጋር ክፍለ ጦራት ናይ ክብሪ ዘብዐኛ ምስ ፖሊስን ኮማንድስን ሓዋዊስካ ሓይሊ ኣየርን ሓይሊ ባሕርን ይውንን ነበረ። ሳሕል እውን ነዝን ድሕሪኡን ዝሰዓበ ተደራራቢ ሓይልታት እዩ ገጢሙ። ካብ ግርግር ሱዳን ንግልዕ ምስ መጻና፣ ስርዓት ናይ ኢትዮጵያ ኸኣ ብቐጥታ መጥቃዕቲ ንክገብር ንግልዕ ይመጺና ማለት እዩ። ኣብቲ እዋን እቲ ናይ ምግብን ናይ ዕጥቅን ኩነታት ኣይነበረን። ንክልተ ሰሙን ዝኣክል ሰራዊት ናትና ናይ ኩብያ ማሸላ፣ ኩብያ ጥጥቖ ማሸላ ንመዓልቲ እናበልዐ እዩ ጸኒሑ ንክልተ ሰሙን ዝኣክል። ምኽንያቱ ሓንሳብ እቲ መስመር ናይ ሳፕላይ ወይ ናይ ቀረብ ስለ ዝተሰናኸለ፣ ካብ ሱዳን መግቢ ክመጽእ ዝከኣል ኣይነበረን። ብድሕሪ እዚ፣ ድሕሪ ናይ ሓደ መዓልቲ መሪር ውግእ ጸረ መጥቃዕቲ ምስ ገበርና፣ መንግስቲ ኢትዮጵያ ንድሕሪት ናብቲ መበገሲ ቦትኡ ምስ ተመለሰ፣ ንሕና ሓደ መዓልቲ እንደገና ንውሽጢ መሬት ሱዳን ተመሊስና ውዒልና ንዓራግ መጺና ማለት እዩ። ካብ ዓራግ ከኣ ተኺልና ንጠግሕ ኢና መጺና ማለት እዩ። ስለዚ ድሕሪ እታ ናይ ግልዕ ክልተ ሰሙን ንመጀመርያ ግዜ መሬት ኤርትራ ዝዓስከርናላ ኣብ መጀመርያ ናይ ወርሒ 4 1973 ኣብ ጠግሕ ማለት እዩ። ካብ ጠግሕ ከኣ በብቑሩብ በብቑሩብ ናብ ገረግር ኣስመራን ቀይሕ መሬትን ንብሎ ዘለና ሕጂ ናብኡ ከነስፋሕፍሕ ክኢልና። ኣብ ግራት ኣውሊዕ ኣብ ከባቢ ግናት ኣዕሪፍና ውዒልና፣ ድሕሪኡ ንዝባን ገጽና ንግራት ኣውሊዕ ክንድይብ ከለና፣ እዘን ንመጀመርታ ግዜ ወታደራት ኢትዮጵያ ተጋጢሞምና፣ ኮማንድስ ማለት እዩ። ኣብታ ዝባን ግራት ኣውሊዕ ኸዓ ዳርጋ ሃንደበት እዩ እቲ ርክብና። ጎፎ ጎፍ እዩ ነይሩ። ኮማንድስ መፅአን ኣለዋ፣ መፅአን ኣለዋ፣ መፅአን ኣለዋ። ድፋዕ ሓዝ ገለ መለ ተባሂልካ፣ ንስኻ በትኹን፣ ንስኻ በትኹን፣ ንስኻ በትኹን ኢልካ ካብ ቦታኻ ተተሓሓዝ። እቶም ሓለፍትኻ ኸዓ ምሳኻ ተሰሪዖም ናብትን ናብትን ድብሉ። በቃ እታ ተኹሲ ተጀሚራ። ትረኣየሉ ዓይነት ተኹሲ እውን ነይሩ ክትብል ኣይትኽእልን ኢኻ። ምኽንያቱ ሓውሲ ዱር ብዙሕ ገረብ ዘለዎ እዩ። ገሊኡ እውን ሕሩስ ግራተውቲ ዘለዎ እኳ እንተኾነ፣ ናብኡ ገጹ ዝወፅእ ወታደር የለን። ናብቲ ሽፋን ዝረኽበሉ ቦታታት ወይ ጉልባብ ዝረኽበሉ ቦታታት ገለ መለ ተጸጊዑ ትኩስ፣ ንስኻ እውን ከምኡ ብኡ ኢኻ ትራኸብ። ሕጂ እቲ ዝትኩስኦ ማእዝን እናፈለጥካ ኸዓ ከምኡ ስቕ ኢልካ ትትኩስ ማለት እዩ። ብዝኾነ እታ ናይ መጀመርያ ጎፎ ጎፍ፣ ሸዓ መጀመርያ ወተሃደር ጸላኢ ብረት ዓጢቑ ዝረኣናላ ግዜ እያ። ናባና ገጹ ክትኩስ፣ ንሕና ኸዓ ናብኡ ገጹ ክንትኩስ ማለት እዩ። እቲ ግዜ ነዊሕ ኣይነበረን። ኣብ ውሽጢ ሓደ ሰዓት፣ 2 ሰዓት ኣቢሉ ክኸውን ይኽእል ተነውሐ፣ ተወዲኣ እታ ውግእ። ወዲኣ ጸላኢ ካብኣ ዝሃደመ ነስምሮ ኣትዩ። ኢትዮጵያ ትወፍር። ኢትዮጵያ ኣብ ቀሮራ ጠቅም ሓይሊ ነበራን ፖሊስ ገለ እዮም ነይሮም። ግን ካብ ኣፍዓበት ተበጊሶም ወፍሪ ኣካይዱ። ኣብዚ ካብ ኣልጌን ክሳብ ኣስራይ ጥግሕ ዒላ ጻዕዳ ኣብዚ ከባቢ እዚ ኣብ 10 ገለ መዓልቲ ኲናት ኣካይድና። ንሕና ኣብዚ ሕጂ ተባ ወዲ ፍንቅል ዝበሃል ኣሎ፣ ተባ እብራሂም፣ እብራሂም ዓፋ። ኣብዚ ከባቢ እዚ ኢና ንዋጋእ ነርና። ገሊኡ ኣሃዱታት ካብ ወገን ኣልጌን ነይሩ። ኣብ መጨረሽቱ ኢትዮጵያ ጠጠው ኢላ ትምለስ። ኣይከኣለትን ትደፍኣና። ንሕና ቦታና ንተርፍ፣ ጸላኢ ንድሕሪት ትምለስ። ጸላኢ ካብዚ ኸይዱ ንህዝባዊ ግንባር ንምጥፋእ ኣብዚ ናይ ዓላኬብ፣ ዒላ ጻዕዳ፣ ከባቢ ቀብሪ ወአት ኣብኡ ኲናት ን15 መዓልቲ ተኻይዱ። ጸላኢ ኣብዚ ተዳኺሙ ሓደ መቐይሮ ንገዛእ ርእሱ ንህዝባዊ ግንባር ፊት ንፊት ግንባር ገጢሙ ዝሰዓረሉ ማለት እዩ። ሕጂ ከምዚ ኢሉ እንከሎ ጸላኢ ክኸውን፣ ዕላምኡ ክወቅዕ ምስ ዘይከኣለ ካብኡ እንስሒቡ ኣብቲ ዝነበረ ማዓስከራትን እቲ ካልእ ከዓኒ ንኸረን ኣስመራ ተመሊሱ ማለት እዩ። ሽዑ ጦር ሰራዊትን ኮማንዶስን እዮም ነይሮም እቶም ዝዋግኡ ዝነበሩ ምስ ህዝባዊ ሓይልታት ማለት እዩ። ብሓደስቲ ኣቲና ኣብኡ ናይ ክልተ ቀነ ታዕሊም፣ ታዕሊም ኣብ ህዝባዊ ግንባር ነዊሕ ኣይኮነን ከምቲ ንፈልጦ። ክልተ ቀነ ኣብ ርጉእ ዝኾነ ናይ ታዕሊም እተን መሰረታውያን ናይ ታዕሊም መትከላት ትፈልጠንን ትዕለምን፣ ብድሕሪኡ ኣብ ውሽጢ እቲ ኣሃዱታት ኢኻ ትቕጽሎ። እተን ናይ ሓጺር ግዜ ናይ ክልተ ቀነ ዝበሃላ ታዕሊም ግን ኣዝየን መሰረታውያንን ኣገደስትን እየን። ድሓር ምዕባለ ህዝባዊ ግንባር ከምዚ ካልእ ሰራዊትን መንግስትን ኣይኮነን፣ ቁልጡፍ እዩ። ኣብ ውሽጢ ቀጻሊ ኲናት፣ ኣብ ውሽጢ ቀጻሊ ጎስጓስ፣ ኣብ ውሽጢ ቀጻሊ ወታደራዊ ንጥፈታትን ምንቅስቓስን ስለ እትህሉ፣ ካብቲ ታዕሊም ንላዕሊ ቀልጢፍካ ትቕይረሉ ህሞት ኩነታት ነይሩ ማለት እዩ። ከምዚ ጌርና ኣብ ግልዕ ኣቲና፣ ካብ ግልዕ እንደገና ብዓራግ ኣቢልና ንጥግሕ፣ ካብ ጥግሕ ከኣ ናብ ገረግር ኣስመራ ኣቲና። ግን ኣብ ግልዕ ንሕና ታዕሊም እንዳገበርና ኮለና፣ ማለት ኣብኡ የዕሪፍና ኮለና ከም ሓደስቲ፣ ሽዑ ንሽዑ ህዝባዊ ሓይልታት ዝበሃል ካብ ሱዳን ከም ዝኣተወን ንኤርትራ ሓደገኛነቱ ከኣ ኣብ ልዕሊ ጸላኢ ስግኣት ስለ ዝነበሮ፣ ሃይለ ስላሴ ተቐላጢፉ ከጥቅዖ እዩ፣ ክቕበሎ እዩ። ንውሽጢ ኤርትራ ከይኣተወ፣ ጽልዋ ኣብ ህዝቢ ከይሕደረ፣ ተቐባልነቱ ከይተረጋገጸ፣ ዲሞክራስያውነቱ ከይተፈልጠ ከሎ ክድምሰስ ስለ ዘለዎ፣ ቀልጢፉ እዩ ኣብ ግልዕ ጸላኢ መጺኡና። ግልዕ ኣይድፈርን እዩ፣ ኣጻድፍ እዩ። ከመይ ኢሉ መጺኡ ሃይለ ስላሴ ክርድኣካ ከማን ኣይክእልን እዩ። ንሕና ሓደስቲ ኢና፣ ንፈልጦ ኣይነበረናን። ኲናት ኣብ ግልዕ ይጅምር። ኣብ ግልዕ ንሕና እቲ ታዕሊም ገለመለ ወዳዲእና ስለ ዝነበርና፣ ክንተሓጋገዝ ከነብል ናብቲ ድፋዕ ኣቲና፣ ናብቲ ኲናት ኣቲና። ኣይተታኾስናን፣ ግን ነቲ ኲናት እንታይ ይመስል ርኢናዮ። ብኣጋጣሚ ናይዚ ዘረባኻ፣ መጀመርያ ኲናት ዝረኣኹላ ኣማዕድየ ዘይተኮስኩላ ኲናት ግልዕ እያ ነይራ ማለት እዩ። እዚኣ ኣዝያ ዓባይ ነጋሪት ንህዝባዊ ሓይልታት። ህዝባዊ ሓይልታት ዝበሃል ውድብ መጺኡ ከም ዘሎን ምስ ኢትዮጵያ ይራጸም ከም ዘሎ፣ ኲናት ከም ዝጀመረ ተበስር ነጋሪት እያ ነይራ። ንኹሉ ጸላኢ ወጺኡ ምስ ሃይለ ስላሴ፣ ሰራዊት ሃይለ ስላሴ ገጢሙ፣ እቲ ኲናት ተወዲኡ፣ ሃይለ ስላሴ ሰራዊቱ፣ እቲ ዝመጸ ሰራዊት ኣንሳሒቡ፣ ካብ ህዝቢ ዝተሰልበ ንብረታት ህዝባዊ ሓይልታት ማሪኹ፣ ነቲ ህዝቢ ንብረቱ ዝተሓድገ ንምሉኡ ኸኣ ዓዲልዎ። ስለዚ ህዝባዊ ሓይልታት ተዋጊኡ ንዝተሰልበ ጸላኢ ዝወሰዶ ንብረት ናይ ህዝቢ መሊሱ ተባሂሉ፣ ኣብቲ ህዝቢ እውን ተፈላጥነትን እንታውነትን ህዝባዊ ሓይልታት ንመጀመርያ ግዜ ብዝለዓለ ደረጃ ዘንጸባረቐሉ ኩነታት እዩ ነይሩ። ኣብ ኤርትራ ጥራይ ዘይኮነ፣ ኣብ ሱዳን እቲ ዝበዝሐ ህዝቢ ኤርትራ ዝነበሮ ብስደት ኣብቲ እዋንቲ ህዝባዊ ሓይልታት ወጺኡ ኣብ ግልዕ ኲናት ከም ዝገበረን ንጸላኢ ከም ዝሰዓሮን ብቐረባ ኣውራጃ ሳሕል ዝነበረ ህዝቢ ኣዝዩ ብሽራትን ሓድሽ ተኣምርን ነይሩ። ነቲ ፕሮፓጋንዳ ናይ ጸላኢ ዘዳኽም ኩነታት ፈጢሩ። ነዚ ኲናት እዚ ምስ ተሳዕረ፣ ምስ ተዓወትና፣ ሽዑ ብረት ዓጢቕና ንካልእ መዓስከር ክንገብር ብዓራግ ሰጊርና ናብ ጥግሕ ወሪድና፣ ጽኑዕ ቦታታትን ነቲ ሳፕላይ ላይን ናይ ቁጠባ፣ ናይ ሎጂስቲክ፣ ናይ ምንቅስቓስ መስመር ንኽዕረ ምእንቲ ዝሓሸ ቦታ ተባሂሉ ዝምረጽ ብጎላጉል ኣግማልካ ድዩ ስንቅኻ፣ ጥይትካ፣ ካልእ ንብረትካ ክመጽኣሉ ዝኽእል ቦታ ካብ ዝጻድፍ እዚ ወጺኻ ኣብ ዝሓሸ ቦታ መከላኸሊኻን ቅዋም መዓስከር ንምግባርን ንጥግሕ ከይድና ኣብ ጥግሕ ከም ሓደ ቀዳማይ መዓስከር ኮይኑ እቲ ዝዓበየ መዓስከር ከኣ ገረግር ኣስመራ ዝብልዎ ካብ ጥግሕ ንደቡብ ዘሎ ገረግር ኣስመራ ወይ ከዓ ሓሊበት ዝበሃል ቦታ ኣብኡ ከም ቀዋሚ ድልዱል መዓስከር ጌርና ማለት እዩ። ኣነ ቆራይ ነይረ ክኸውን ይኽእል እየ። ኣነ ምስ ሰብ ዘይለክብ ንጹል ነይረ ክኸውን ይኽእል እየ። ትዕቢተኛ ነይረ ክኸውን ይኽእል እየ። ገለ ክኸውን፣ እዚኦም ኣብ ህዝባዊ ግንባር በትን በትን እንዳተጸፍዑ ቅርጽኻ እንዳቐየርካ ኢኻ ትኸይድ። መዕኾኺኻ፣ መጠወሪኻ፣ መዕቆቢኻ፣ መግቢ መበገሲ ንኩሉ ነገር፣ ዋላ እውን ናይ ሱዳን ናይ ድሕሬኻ ናጻ መስመር ሳሕል ጥራሕ እያ ተመራጺት። መበገሲ ናይዚ ኩሉ ናይ ናጽነትን ካልእ መጺኡ ዘሎ ምዕባሌታትን ሳሕል እዩ። ብደገ ዝመጸካ ምንጪ ናይ ኣጽዋር የለን። ካብቲ ጸላኢ ኢኻ ትረኽቦ። ኣጥቂዕኻ ዝጎደለካ ነገር፣ ጥይት እንድሕር ጎዲልካ ኣጥቂዕኻ ጥራይ ኢኻ ተምጽኦ። ንህዝባዊ ግንባር ዝንእዶ ወይ ዘመስግኖ ነገር ተልይዎ፣ ንተጋዳላይ ዋና እዩ ገይርዎ። መን እዩ ሓላፊ፣ መን እዩ ሓላፊ ክትፈልጦም ኣጸጋሚ እዩ። ኣብ ኣለባብሶም ትሪኦ ፍልልይ የለን፣ ኣብ ኣካይድኦም ትሪኦ ፍልልይ የለን። ኣብ ዝተፈላለየ ኮፍ መበሊኦም ድዩ መደቀሲኦም ድዩ ትሪኦ ፍልልይ የለን። መርሕነት ህዝባዊ ግንባር ኩሉ ግዜ ምስ ሰራዊት እዩ። ካብኡ ተፈልዩ ይፈልጥን እዩ። ካብ ውላድን ውሉድን ህይወት ፍቕሪ፣ እቲ ሓድነት ምትሕልላይ ነይሩ። ህዝባዊ ሓይልታት ንዝኾነ ኣጀንዳ ናይ ካልእ ሃገርን ህዝብን ኣየገልግልን። ናይ ካልእ ሰውራታት ታሪኽን ተመክሮን እንተሪእና እውን እኮ ከምዞም እምኒ ጥራይ ክድርብዩ ስጋዕ ሕጂ ንዕዘቦም ዘለና።